ኢየሱስ ናብ ምድሪ ቂሳርያ ናይ ፊልጶስ ምስ መጸ ንደቀ መዛሙርቱ ሰባት ንወዲ ሰብ መን እዩ ይብልዎ ኢሉ ሓተቱ። ንሳቶም ከዓ ገሊኦም ዮሃንስ መጥመቕ፣ ካልኦት ድማ ኤልያስ፣ ገሊኦም እውን ኤርምያስ ወይስ ሓደ ካብ ነቢያት ዝብሉ ኣለዉ ኢሎም መለሱ። ንሱ ከዓ ንስኻትኩም መን ትብሉኒ ኣለኹም በሎ። ስምዖን ጴጥሮስ ንስኻ ክርስቶስ ወዲ ሕያው ኣምላኽ ኢኻ ኢሉ መለሰ። ኢየሱስ ከዓ መሊሱ በሎ፣ ስምዖን ወዲ ዮና፣ እዚ እቲ ኣብ ሰማያት ዘሎ ኣቦይ እምበር ስጋን ደምን ኣይገለጸልካን እሞ ብፁዕ ኢኻ። ኣነ ከኣብለካ ኣለኹ ንስኻ ጴጥሮስ ኢኻ። ንማሕበረይ ከዓብዛ ኸውሒ እዚኣ ክኻንጻየ ደጌታ ስኢሉ ድማ ኣይሂልዋን። መርሖታት መንግሥተ ሰማያት ክህደግታየ ኣብ ምድሪ ዝኣሰርካየ ሁሉ ኣብ ሰማይ እሱሩ ክኸውን እዩ። ኣብ ምድሪ ዝፈታሕካየ ሁሉ ድማ ኣብ ሰማይ ፍቱሕ ክኸውን እዩ። ክብሪ ንጐይታና ኢየሱስ ይኹን። ኣብዚ ክፍለ ጽሑፍ እዚ ጐይታ ብዛዕባ ምእንምነት እዩ ዝሓቶም ዘሎ። መጀመርታ ብሰባት ዝግለጽ መንነት ዝገርም ድማ እዚ ኩሉ ክርስቶስ መድሓኒ እቲ መሲሕ ክመጽእ ንዘመናት ትጽቢቶም ነይሩ ክንሱስ ክርስቶስ እዩ ዝብሉ ዘይምህላዎም እዩ። ገሊኦም ዮሃንስ መጥመቕ ይብሉ፣ ምኽንያት ዮሃንስ ኣብዚ ግዜ እዚ ብሄሮድስ ተሰይፉ ስለ ዝነበረ ሄሮድስ ባዕሉ እውን ብዛዕባ ግብርታት ኢየሱስ ምስ ሰምዐስ እዚ ዮሃንስ እዩ ካብ ምዉታት ተሲኡ ብምባል ሓሲቡ ነይሩ እዩ። ስለዚ ካብዚ ዝተልዓለ ክኸውን ይኽእል ዮሃንስ መጥመቕ እዩ ዝብሉ ኣይተሰብን፣ ነቲ ዝሞተ ይቀበጽዎን። ካልኦት ድማ ኤልያስ ይብሉ። ኤልያስ ኣብ ታሪኽ ናይ እስራኤል ነቢያት ብዙሕ ትእምርቲ ዝገበረ ብድብረ ሓይሊ ዝተገልጸ ነቢይ እዩ ነይሩ። ዝናብ ከይዘንብ ዝኸልከለ፣ ካብ ሰማይ ሓው ዘውረደ፣ ነቢያት በዓላት ዘጥፍአ፣ ሙት ዘተንስአ፣ ሞት ከይረኣየ ናብ ሰማይ ዝተወስደ። ካብ ደቂ እስራኤል ኣየናይ ነቢይ ናይ ብሉይ ኪዳን ክምለሰልካ ትደሊ ተበይኖም እንተ ዝሕተቱ ኤልያስ ምበሉ። ቀዳማይ ባህጊ ናይ ልቦም ስለ ዝመልዓሉ ብሓይሊ ትእምርትን ዳእምራት፣ ካልኣይ ድማ ብትንቢት ወይ ነቢ ኤልያስ ክልእኽልኩም እየ ዝብል ጽሑፍ ስለ ዝነበሮ። ኤርምያስ ወይ ሓደ ካብቶም ናይ ቀደም ነቢያት ዝብሉ እውን ኣይተሰኣሉ። ኩላቶም እዞም ዝተፈላለየ መንነት ናይ ክርስቶስ ዝገልጹ ዘለዉ ንናቶም ጭብጥታትን መርትዖታትን ናይ ግድን እዩ ክህልዎም። ንክርስቶስ ብናቶም መንገዲ ክገልጽሉ ዝኽእሉ መንገዲ ነይርዎም። ዝገርም ግና ስለምንታይ እዩ እቲ ንዘመናት ዝተጸበይዎ መሲሕ ክርስቶስ ወዲ ኣምላኽ ትኸውን ይኽእል ኢሎም ዘይደሞ? ሎሚ ክርስቶስ ንዓና መን ንብሎ ኣለና? ኤልያስ፣ ሙሴ፣ ኢያሱ ሓደ ዝተሰማዓና ሓሳብ ዶ ንቐምጠሉ ኣሎና? ፈታሕ ሽግራትና ዘሳግረና ወይስ ፈዋሲ ሕማምና መላኢ ጎደሎና ብፋይናንስ ይኹን ብድደልዮም ነገራት ንክርስቶስ ኣበይ ንቐምጥሁ ኣሎና? ክርስቶስ ወዲ ሕያው ኣምላኽ እቲ መሲሕ እቲ ቕቡእ መድሓኒ ዓለም ከም ዝኾነ እቲ ኣብ ሰማይ ዘሎ ኣቦ ብመንፈሱ ትራይ ደኣ እምበር ስጋን ደምን ክገልጾ ስለ ዘይክእል እዩ እቶም ካልኦት ዘይተገልጸሉ። ንሓደ ካብቶም ደቂ መዛሙርቱ ግና መንፈስ ኣምላኽ ገሊጹሉ። ስምዖን ጴጥሮስ ንስኻ ክርስቶስ ወዲ ሕያው ኣምላኽ ኢኻ ኢሉ መለሰ። ኢየሱስ ከዓ መሊሱ በሎ፣ ስምዖን ወዲ ዮና፣ እዚ እቲ ኣብ ሰማይ ዘሎ ኣቦይ እምበር ስጋን ደምን ኣይገለጸልካን እሞ ብፁዕ ኢልኻ። ክብሪ ንኣምላኽ ይኹን። ሎሚ ጐይታ ብመንፈሱ ይገለጸልና። ብብዝሒ ጽሑፋትን ምርምራትን ፍልጠታትን እንተ ዝኸውን ነቶም ናይ ሽዑ ጸሓፍትን መምሃራን ሕግን ብተገልጸሎም ነይሩ። ግናኸ ነዚ ተራ ገሊላዊ ገፋፍ ዓሳ ኣምላኽ ብመንፈሱ ከም ዝገለጸሉ ሎሚ እውን ሳላ ብዝሒ ምሁርናን ፍልጠትናን ተመክሮናን ዘይኮነስ ኣብ ቅድሚ ዝብሩኽ መንፈስ ትሕት ኢልና ብምርካብና ንሱ ብመንፈሱ የብርሃልና። ኣብዚ ምብራህ እዚ፣ ኣብዚ ፍልጠት እዚ፣ ኣብዚ ከውሒ እዚ፣ ኣብዚ ክርስቶስ እቲ ቕቡእ ዝብል ሓቂ ንማሕበረይ ካሃንጻይ ደጌታ ስእን ድማ ኣይክሒልዋን እዩ ዝብል ዘሎ ጐይታ። እዚ ከውሒ እዚ ክርስቶስ እዩ። ኣብ ቀዳይ ቆሮንጦስ 10 ምዕራፍ 14 ኩላቶም እውን እቲ ሓደ መንፈሳዊ መስተ ሰተዩ፣
ካብቲ ዝስዕቦም ዝነበረ መንፈሳዊ ቀውሒ ሰትዮም እዮም እሞ እቲ ቀውሒ እቲ ኸኣ ክርስቶስ እዩ። እዚ መንፈሳዊ ከውሒ ክርስቶስ ከም ዝኾነ የብርሃልና ኣሎ። ስለዚ ጎይታ ንማሕደረይ ኣብዚ መንፈሳዊ ከውሒ ኣብ ርእሰይ ክሃንፃየ እዩ ዝብለና ዘሎ። ስለዚ ብዙሕ ጽሑፋት ንሓድሽ ኪዳን ኣብ ክርስቶስ ክንጸንዕ፣ ኣብ ክርስቶስ ክንዓቢ፣ ኣብ ክርስቶስ ክንስረት ብተደጋጋሚ ተጻሒፍልና እንረኽቦ። ካብዚ መሰረት ዝወፂና ካልእ መሰረት ክንስርት ኣይንኽእልን ኢና። ኣብ ዕብራውያን እውን ከም ብሓድሽ ካልእ መሰረት ኣይንሰርት እሞ ናብ ፍጻሜ ንሕለፍ ዝብለና ተዘይኮነስ ናይ ሓሶት መሰረት እዩ ክኸውን። ብዘይቲ ስሩት መሰረት ንሱ ኸኣ ኢየሱስ ክርስቶስ ካልእ መሰረት ሓደ እኳ ክስርት ዝኽእል የልቦን። ዝሃንጽ ዝተክል ዘዕቢ እንተዳ ኮይኑ ኣብዚ መሰረት ኣብዚ ኸውሒ እዚ ኣብ ክርስቶስ እዩ ክሃንጽን ክተክልን ዘለዎ። ነዚ ነገረይ ሰሚዑ ዝገብሮ ኩሉ ቤቱ ኣብ ከውሒ ዝሰርሐ ብልሂ ሰብኣይ ይመስል። ዝናም ዘነመ ውሒዝ ዝወሓዘ ንፋስ ወይ ነፈሰ ነታ ቤት ከኣ ደፍእዎ። ኣብ ከውሒ ተሰሪታ እሞ ኣይወደቐትን። ነዚ ነገረይ ሰሚዑ ዘይገብሮ ኩሉ ኸኣ ቤቱ ኣብ ሕፃ ዝሰርሐ ዓሻ ሰብኣይ ይመስል። ዝናም ዘነመ ውሒዝ ዝወሓዘ ንፋስ ወይ ነፈሰ ነታ ቤት ደፍእዋ ወደቐት፣ ኣወዳድቓ ድማ ዓብዪ ኮነ ድማ ኢየሱስ ነዚ ነገር እዚ ምስ ወድየ ከም ጸሓፍቶም ዘይኮነስ ስልጣን ከም ዘለዎ ይምህሮም ነበረ እሞ እቶም ህዝቢ ብምህርኡ ተገረሙ። ኣሜን። ንሕና እውን ንግረም ብምህሮኻ ጎይታ። ብልህ ሰብኣይ ብልሃተኛ ሃናጺ ቤቱ ኣብ ከውሒ ኣብቲ መንፈሳዊ ኸውሒ ዝሃንጽ ኣብቲ ስሩት መሰረት ዝሃንጥ። እዚ ድማ ነቲ ቃል ሰሚዑ ኣብኡ ዝነብር ዝገብር ብኡ ዝመላለስ ማለት እዩ። ኣብቲ ኸውሒ ተሰሪቱሎ ጸኒዑሎ ዝኾነ ይኹን ዝመጸ ይምጻእ ምንቕ ክብል ኣይክእልን። እቲ ሰሚዑ ዘይገብሮ ሽዑ ዝርስዖ ዘየስተውዕሎ ንግዚኡ ጥራይ በቲ ቃል ደስ ዝብሎ ዝሕጐስ ንሱ ኸኣ ቤቱ ኣብ ሕፃ ዝሰርሐ ዓሻ ሰብኣይ ይመስል። ኣብ ልዕሊ ዘን ክልተ ኣባይቲ ዝናብ ዘኒሙ ውሒዙ ንፋስ ወይ ነፊሱ እዘን ኣባይቲ ክደፍእ ዝኽእል ኩሉ ሓይሊ መጺ። እቲ ምስጢር ግና ኣበይ ተሰሪተን ኣለዋ እዩ። ኣብ ከውሒ ዝተሰረተት ኣይወደቐትን፣ ምኽንያቱ ኣብ ከውሒ ተሰሪታ እሞ ይብለና። ኣብ ሕፃ ዝተሰረተት ግና ብዓብዩ ኣወዳድቓ ወደቐት ብምባል እቤታ ማዕርኽነይ ከም ዝነበረ የርእየን። ኣብ ሕፃ ተሰሪታ ክንሳስ ዓባይ ቤት ድማ ያዲረ። ኣቤት ፍልጠቱ፣ ኣቤት ምርድኡ፣ ኣቤት ኣገልግሎቱ፣ ኣቤት ጽባቐ ቤቱ፣ ዓብይ ናይ ኣምላኽ ሰብ፣ ዓብይ ኣገልጋሊ ብኣባሃህላ ሰባት ዝበሃል ማለት እዩ። ነገር ግና ኣበዩ መሰረቱ እቲ ቀንድን ዋናን እንደገር እዞም ዝደፍኡ ዝውሕዙ ዝዘንቡ ነገራት ምህሮን ሓሳባትን ሰባት እዮም። ድሕሪ ሕጂ ንሕና በቲ ኻብቲ ብምጥባር ሰብን ንምፍሓስ ስሕተት ዝኸውን ተንኰልን ዝመጽእ ናይ ትምህርቲ ኩሉ ንፋስ ንየው ነጀው እንድፋእን እንኽብከብን ቈልዑ ምእንቲ ኸይንከውንሲ ብፍቕሪ ንሓቂ እናሰዓብና ናብቲ ርእሲ ዝኾነ ክርስቶስ ንዕደ። ብምጥባር ሰብን ንምፍሓስ ስሕተት ዝኸውን ተንኰልን ዝመጽእ ናይ ትምህርቲ ኩሉ ንፋስ ናይ ትምህርቲ ንፋስ ነው ነጀው እንኽብከብን እንድፋእን ቈልዑ ምእንቲ ከይንከውንሲ እዚ ኣብቲ ኸውሒ ዝጸንዐ ቤቱ ኣብቲ ኸውሒ ዝሃነጸ በዚ ንጥበራ ተባሂሉ ብተንኰል ዝተባሕሰ ምህሮ ክድፋእን ክኽብተብን ኣይክእልን እዩ። ነዚኦም ጎይታና ደጌታ ሲኦል ብምባል ዝገልጾም ዘሎ። ዝሙት ዝመልኣ ካብ ሓጢኣት ከኣ ዘየቋረጸ ኣዒንቲ ኣለዎ። ነተን ዘይጸንዓ ነፍስታት ይሓብልወን ስስዐ ዝለመደ ልቢ ኣለዎም። ደቂ መርገም እዮም። ንናኸ ኣሕዋተየ ነቶም ካብቲ ተምሃርኩሞ ምህሮ ምፍልላይን መዓንቀፍን ዝደብሩ ክትዕዘብዎም እምዕደግኩም ኣለዉ። እቶም ከምዚኣቶም ዝበሉ ንኸብዶም እምበር ንጐይታና ኢየሱስ ክርስቶስ ኣየገልግልዎን። ብጥዑም ዘረባን ምርቓን ልብቶም ገርህታት የስሕቱ እዮም እሞ ካባታቶም ኣግልስ። ስለዚ ቃል ኣምላኽ ብዙሕ ጊዜ ኣብቲ ቃል ክንጸንዕ ክንስርት
ኣብ ክርስቶስ ክንዓቢ ኣብ ጸጋ ኣምላኽ ተሰሪትና ክንድልድል ዝምዕዳና ዝምኽረና በጊም ከምቲ ንጎይታና ክርስቶስ ኢየሱስ እተቐበልኩምዎ ከምኡ ኢልኩም ብኡ ተመላለሱ። ኣብኡ ተሰሪትኩምን ተሃኒጽኩምን ብምስጋና መሊኹም ከምቲ ተምሃርኩምዎ ኮይንኩም ብእምነት ጽንዑ። ቃል ኣምላኽ ሕያውን መስለጥን እዩ። ንጎይታ ኣብ ቃሉን ብቓሉን ብምፍላጥ እንዳዓበና ኣብኡ ተሰሪትና ብኡ ክንመላለስ ይግባአና እዩ። ኣብ ዝኽፉውን መወዳእታን ዘመን ብዙሓት ከብዶም ዘኣምላኾም ዝተፈላለየ ምሁሮን ሓሳባትን ሒዞም ምእንቲ ረብሓ ገዛ ርእሶም ኣንጊሆም ወፊሮምሉ ኣብ ዘለዉ እሞ ድማ ካብቲ ቃል ሓቂ ከተርፉና ንድሕሪት ክጎትናን ለይትን መዓልትን ብትጋት ኣብ ዝዓየሉ ዘለዉ ግዜ ነቲ ካብ ክልተ ዝኣፉ ዝበልሕ ቃል ሒዝና እንተዘይወፊርና ኣብ መጻወድዮም ይእትዮም ክጠልፉናን ብቐሊሉ ተጠቃዕቲ ክንከውን ንኽእል ኢና። ኣትዋር ውግን ኣብ ቅድሚ ኣምላኽ ንምፍራስ ጽኑዕ ዕርድታት ብርቱዕ እምበር ስድያዊ ኣይኮነን። ብኡ ኸዓ ሓሳባትን ምስ ፍልጠት ኣምላኽ ንዝጸላእ ልዕል ዝበለ ነገር ኩሉን እናፍረስና ኩሉ ኣእምሮዊ ንምእዛዝ ክርስቶስ ንማርኸሉ ኢና። ሓሳባትን ምስ ፍልጠት ኣምላኽ ንዝጸላእ ልዕል ዝበለ ነገር ኩሉን ከነፍርሰሉ እንኽእል ብርቱዕ ዝኾነ ኣጽዋር ውግእ ኣለና። ክብሪ ንጎይታና ይሁን። እዚ እንተዘይዓጢቕና ኣብኡ እንተዘይጸኒዕና ነቲ ምስ ፍልጠት ኣምላኽ ዝጸላእ ምስ ሓሳብ ኣምላኽ ዝጸላእ ሓሳባትን ፍልጠትን ክንማርኸሉ ከነጥፍኣሉ ክንምክተሉ እንኽእል ሓይሊ ዘይብልና ኮይንና ብቐሊሉ ኢና ክንማርኽ። ቃል ኣምላኽ ሕያውን መስለጥን እዩ እሞ ካብ ክልተ ዝኣፉ ሰይፊ ዝበልሕ እዩ። ነፍስን መንፈስን መፈላለየ ኣካላትን ኣንጉዕን ክሳዕ ዝፈላለ ዝሰጥም ኣብ ምሕላንን ሓሳብ ልብን ከኣ ዝፈርድ እዩ። ክሳብ ክንዲ ብርቱዕ ዝኾነ ካብ ክልተ ዝኣፉ ሰይፊ ዝበልሕ ኣጽዋር ተዋሂብና ኣሎ። ሎሚ ዕጥቕ ኣብ ክርስቶስን ኣብ ቃሉን ደልድል ብኡ ድማ ተመላለስ። ኣብ ከውሒ ዘሰሪትካ ክትዓቢ ኢኻ ሹ ንፋስ ይንፈስ ወሒዙ ይውሓዝ ማይ ይዝነብ ደቂ ጌታ ሲኦል ንኽደፍኡኻ ሓንቲ ብቕዓት ዘይብልዎም ክኾኑ እዮም። ክርስቶስ እቲ ህያው ከውሒ ሎሚ መን እዩ ንዓኻ? ክልተ ዓመፅቲ ብየማኑን ብጸጋሙን ዝተፈላለየ ርድኢትን ፍልጠትን ናይ ክርስቶስ ዘለዎም ኣብ መስቀል ምስኡ ምስ ወዓሉ በበይኑ ዝኾነ ምርዳእ ሒዞም ናብ ጎይታ ናብኡ መጺኦም። ካብቶም ተሰቕሉ ገበርቲ ክፍእውን ሓደ ንስኻ ክርስቶስ እንተኾይንካ ንርእስኻን ንኣናን ኣድህን ኢሉ የላግጸሉ ነበረ። እቲ ኻልኣዩ ግና ኣታ ኣብዚ ከምዚ ዝረለ ፍርዲ ክኾለኻስ ኣምላኽ ዶ ኣይትፈርህን ኢኻ? ንሕናስ ብሓቂ ብግብርና ዝግባአና ተፈዴና፣ እዚ ድና ሓንቲ ክፍእቲ እኳ ኣይጀበረን ኢሉ ገንሖ። ንየሱስ ከኣ ጐይታይ ብመንግሥትኻ ምስ እትመጽእ ዘክረኒ በሎ። የሱስ ድማ ሎሚ ምሳይ ኣብ ገነት ከም እትኸውን ብሓቂ እብለካ ኣለኹ በሎ። ብርሃት እግዚኣብሔር ናብ ህይወት ይብጽሕ ሳልዋኡ ሰብ ተኸጊቡ ይሓድር ክፉእ ከዓ ኣይረኽቦን ይብለና ቃል ኣምላኽ። እቲ ዝወረደ ከቢድ ፍርዲ ብምርኣይ ከም ግብርና ተፈረድና ኢሉ ብምእማን ነቲ ጻድቕ ምስ ዓመፅቲ ክፍረድ ግና ቁኑዕ ኮይኑ ዘይተራእዮ ዓማጺ ኣብ መስቀል ተረኺቡ ዝወረደ ፍርድስ ከም ግብረይ ይግባኣኒ እዩ ኢሉ ብምቕባል ርእሱ ከትሕት ኣኽኢልዎ። ኣብ ጉዕዞ ህይወት ክርስትና ኣብዞም ክልተ ምድብ ኢና ተመዲብና እንርከብ። ኣብዚ ምድብ እዚ ዝምድበና ድማ እቲ ኣብ ክርስቶስ ዘለና ምርዳእን ፍልጠትን እዩ። ናይዞም ዓመፅቲ ተባሂሎም ምስ ክርስቶስ ተሰቒሎም ዘለዉ ዝገርም ርድኢት ኢና እንርኢ። ሓደ ክርስቶስ እንተኾንካ ኢሉ እዩ ዝሓቶ ዘሎ። ከምቲ ትፈታኒ ወዲ ኣምላኽ እንተ ደኣ ኾንካ እንዳበለ ዝፍትኖ ዝነበረ ክርስቶስ መድሓኒ እንተ ደኣ ኾንካ ንርእስኻን ንኣናን ኣድሕን። ምኽንያቱ ክርስቶስ እቲ ቕቡእ መድሓኒ መሲሕ እዩ። እዚ ኹሉ ሰብ ክሓስቦ ዝኽእል እዩ። ጴጥሮስ እውን መንፈስ ኣምላኽ ገሊጹሉ ንስኻ ክርስቶስ ወዲ ሕያው ኣምላኽ ኢኻ ምስ በለ ክርስቶስ ድማ ክሳቐን ክግረፍን ክቕተልን ከም ዝኾነ ምስ ገለጸሎም ጴጥሮስ ንጎይታ ከም ዝኽብል ክጎንሖ ጀሚር።
ካብ ሽዑ ኢየሱስ ንደቂ መዛሙርቱ ናብ ኢየሩሳሌም ክዲብ ብዓበይቲ ብሊቃውንትን ካህናትን ጸሓፍትን ብዙሕ ሓሳረ መከራ ክጸግብ ክቕተል ሳሰይቲ መዓልቲ እውን ክትንስእ ከም ዝግብኦ ክገልጸሎም ጀመረ። ጴጥሮስ ከዓ ንበይኑ ገይሩ ይባልህካ ኣባዳ ጐይታይ እዚ ሳይብ ሳሕካ ኢሉ ክገንሖ ጀመረ። ኢየሱስ ግልጽ ኢሉ ንጴጥሮስ ካባይ ርሓቕ ሰይጣን ናይ ሰብ እምበር ናይ ኣምላኽ ኣይትሓስብን ኢኻ እሞ ንኣይ መዐንቀኺ ኢኻ በሎ። ክርስቶስ ብዙሕ ሓሳረ መከራ ክጸግብ ትቕተል ዝኾነ ሰብ ክቕበሎ ዘይክእል እዩ። ምኽንያቱ እሱ መድሓኒ እምበር ዝጠፍእ ኣይኮነ። ስለዚ ጴጥሮስ ክገንሖ ዝጀምር እዚ ኣባኻ ኣይክበጽሕን እዩ እንዳበለ ጐይታ ድማ ካባይ ርሓቕ ሰይጣን ናይ ሰብ እምበር ናይ ኣምላኽ ኣይትሓስብን ኢኻ እሞ ንዓይ መዐንቀቲ ኢኻ በሎ። ስለዚ እዚ ሓሳብ ሰብ እቲ ምስኡ ተሰቒሉ ዘሎ ኣማት እውን ከም ኩሉ ሰብ ሓሳብ ሰብ ተዛሪቡ ከም ኩሉ ሰብ ሓሳብ ሰብ ገሊጹ ግና እንታይ ዝብለና ኣላገጻቱ ኣብ ከምዚ ዝበለ ስቓይን መከራን እንድሃለኸ ልብኻ ትሕት ከይበለ ከምቶም ካልኦት ኮይንካ ትሓስብ እንተደኣ ሃሊኻ ክሳረይ መስቀል ናይ ባዕሉ ሓይሊ ኣምላኽ ዝግለጸሉ መንገዲ ኣለዎ። እቲ ኣምላኽ ዝቐርህ ካላይ ምስኡ ተሰቒሉ ዝነበረ ግና ነዚ ሓይሊ እዚ ነዚ ብርሃን እዚ ኣብ መስቀል ኮይኑ ረፊብዎ። ክብሪ ንኣምላኽ ይኹን። ምእማን ናይዚ ካልኣይ ኣብ መስቀል ዝወዓለ ኣማቲ ኣዝዩ ዝገርም መጀመርታ ጐይታይ ኢልዎ ኣብ መስቀል ተዋሪዱ ተሰኪዩ ዕርቃን ወትዩ ኣብ ኣፍ ሞት ንዝርከብ ክርስቶስ ጐይታይ ኢሉ ጸዊዕዎ። ኣብ መስቀል ዝውዕል ወይ ዝስቀል ባርያ እምበር ጐይታ ኣይነበረን። መስቀል ንባሮቱን ነቶም ሕሱራት ዝበሃሉን ዝተዳለወ መቕጽዒ ስፍራ እዩ። ኢየሱስ ግና ጐይታ እዩ። ብሓቂ ነቶም ዝቕበልዎን ዝእመንዎን ጐይታ እዩ። እዚ ሓቂ እዚ ድማ ኣብ መስቀል ኮይኑ ስለ ዝበርሃሉ ጐይታይ ክብሎ ኸሎ ንርኢ። ብምቕጻል ድማ ብመንግሥትኻ ክብሪ ንጐይታ ይኹን መንግሥቲ ኣለካ ንጉስ ኢኻ እብል ኣብ መስቀል ኣብቲ መከራን ስቓይን ኮይኑ መስኪኑ። እዚ ሰብ እዚ ካብቶም ንክርስቶስ ዝስዕቡ ዝነበሩ ኣይኮነን። ኣብ መጽሊ ከም ዝኾኑ እሞ ከም ዝተፈርዶም ኢና እንርኢ። ካብቶም ምስ ጐይታ ተመላሊሶም ብስራት ብዛዕባ ትንሣኤን ጐይታውን ተመሊሱ ከም ዝመጽእን ከም ዝወስደሙን ዝተነግሮን ዝተማሃረን እውን ኣይመስለን። ግና ከምቲ ጐይታ ንጴጥሮስ መንፈስ ኣቦይ ኣብ ሰማያት እምበር ስጋን ደምን ኣይገለጸልካን ከም ዝበሎ ነዚ እውን ከምኡ ዝግብኦ ነይሩ። መንፈስ ኣምላኽ ረድዩ እዚ ብዛዕባ ስቓዩን ቃንዝኡን ከዓጀጎ ብዛዕባ ትመጽእ መንግሥቲ ብእምነት ኮይኑ ንኻባልናታ ንኽኸውን ካብ ጐይታ ይልምን ኣሎ። ብመንግሥትኻ ምስ ትመጽእ ዘክለ ኣብዚ ናይ ትግርኛ ኣባሃ ላቑሩብ ብመንግሥትኻ ምስ ትመጽእ ዝብል ሓሳባት እንተመጺኻ ወይ ክትመጽእ እንተኾንካ ዘስምዕ ክመስል ይኽእል እዩ። ኣብ ብዙሕ ጽሑፋት ግና ብመንግሥትኻ ክትመጽእ እንከለኻ ዘክረኒ ወይ ናብ መንግሥትኻ ምስ መጽእኻ ዘክረኒ ብዛዕባ ትመጽእ መንግሥቲ ርግጽ ኮይኑ እዩ ዝዛረብ ዘሎ። ክርስቶስ ንጉስ ከም ዝኾነ ብመንግሥቱ ድማ ከም ዝመጽእ እምበር ባርያ ከም ዝኾነ ኣይኮነን ዝርኢ ዘሎ። እዚ ካብ ብልህታትን ኣስተውዓልትን ዝበሃሉ ካብ ሄሮድስን ጲላጦስን ዝተሰወረ መንግሥትን ንግስነት ናይ ክርስቶስ ንሓደ ንዑቕ ዝበሃል ባርያ ኣብ መስቀል ዝተሰቕለ ግና ኣምላኽ ብመንፈሱ ይገልጸሉ ኣሎ። ኣብዞም ክልተ ምድብ ጉዕዞ ክርስትና ወይ ጉዕዞ መስቀል ኣበየናይ ኢና ንምድብ? ክርስቶስ ንዓና መን እዩ? ሓደ ዘለዎ ኩነታትን መስቀልን ስቓይን ወሪድዎ ዘሎ ሓሳረ መከራን ብምርኣይ ኣብ በሪኽ መስቀል ኮይኑ ነታሕቲ ኣንቆልቂሉ ብምጥማት ናብዚ ዘለዎ መስቀል ዘውርዶ ዘድሕኖ መድሓኒ ክርስቶስ ዝደሊ እዩ። እቲ ካልኣይ ድማ ገዛ ርእሱ ኣትሒቱ ብምርኣይ ብዛዕባ ዓመፁን ውድቀቱን ብምእማን ክርስቶስ ጥራይ ጻድቅ ከም ዝኾነ ብምምስካር ብዛዕባ ናይ ሕጂ ህይወትን ኩነታትን ዘይኮነስ ናብታ ትመጽእ መንግሥቲ ብምቁማት እቲ መድሓኒ ጐይታ ናይታ ትመጽእ መንግሥቲ ድማ ምስኡ ኣብ ስቓዩ ተኻፋሊ ከም ዘሎ ብምርዳእ
نحرة رديئة كاب قويتا زلمني رديتي حيل مسكال نتي أوشتنا أمله زنبرو مالي زيبو حيل أمله مازا كروستوس كوينا كنم على لس زود زحيلي نكروستوس زلونا رديت كنا والثاني لوم يبزحات سبارتاكوس حرقت واتسيغا كتحسيغا كتساقريغا رأسغت كونيغا اندابلو بستفالالي أوجاجاس زجدرو أي تساعن عم الرزمة حدش نجر زي اللغنسو كنا تاتوين كاب جيزين انداخف كنسوس بناي كنتو تسفاقنا بزحات ساعتي الكبوين علو تمام فساو كوهي أب كروستوس ديكونس أبزي أتوم تسريت كانت دهان ليخار نفاس زناب وحيز ممتو عيترفني مو لومي رزغا أدهن أبتحت أنيا كوهي تسرت هواريات كروستوس وين نتن بباروت تملي إنزنا برا محبرات كروستوس حاراخت واتيهم اندابلو بني حاسو تسفا أي تسفا أبتزلو وقدادا منتي كروستوس إلوم بتا أمان النت كعين كهجلجلون ميدومو نتوم زسانون زيج أنهم نمدقه دما جنزب أموزان نعوم أمر دا نتيفو منبر عنت برغت كايو حيل دخلنت كسبريو بمبال بخونتو تسفا أي سباب روهم باريخنا السخاريخة تتعوعخة حيث بوه حارخت وات انتخونا الكاغنا كومو قبر لباريخنا السو اكزابيهر زتعوعو ناكزابيهر واتو حاراي كومو نتحارخنا السو تتعوعه باريخ كروستوسي وواقات عديكم يخمو باروت سب أي تخونو أهواتي نفس وكه بتتعوعو أبقن معملاخ بقون ينبر توم بس الزمن اتوين كي تربي أما أغلت هزبي زتنسو زنوبر حسو تنبيات قنا اتقام دمالا ليوم نحاسو تنسفان زروات عبيتيني على تأبيت لأل كتب لغا زبلو نادرات مالج سلازي أبتي زمن اتوين نوتم أبتي هوحي زي دلدلون زي تانعون زي تهانتون بزي كنت مساريه جيرم كتألفوهم إن كان لو نري ساتهم ماي زيبلو إلاتات وبابولا زغكبو جمان إيو نآتاتهم قبزبالات للمات نزل عالم تأتي بلو علو كنت زغانا زربات أبيت إنا تزاربو بفتوات سجان برخصة ناتهم كابتم بسحتة زدنابرو حج قرب زملتوي حبابلو لسعر سب نتز سعره باري أيهون إيمو نساتهم لرسهم بارو اتفاقات كنسهم هارا خطواتيهم النابلو يتسفوهم ألو لومين كريستوس نتيه يوم فساو كوهي هرين أو تسرتن أو دماتن أتونسو زحلبات كاقو دناثات هيوت أمين كان فقاد كا يخن الليل كا مسو تقواس فقاد أملاخ توكل أو دمات أمن نقولو لما نخان صلوت كان دما كان فقاد كاد أمبر كان فقاد أيخن الكا أو دكو تنسو عبا خازم الدبو قال معكا خطبعكا نتزمت زلو مقلاس كبرون منقستن دما خدالوكا إلي يمو أمين يداوكا يسرحانن يتبقانن إلكا أب إدو تمعقد حسب سب كاب حسب أمله من قد تاسب دما كم من قد تات أمله سماي كم مدري لعلكم زبن يفل يمو نايسد بمحساب كاب هيوت كين ترفسي قويتاي بمقلاس حيل منفسكا أب هيوتي بملعت تقلت كم مقلاسات سقاند من دما بتسقخ حلواني أمين كيلنا نوتن صدق قويتانا يسوس مس منفس كوميخون بمفلات قويتانا يسوس تباركو آمين قويتاس كلاتهم نعم نستحاقوا بتحو امبر حدوكا خطفق زي فوتوس لزغانا من تاخاتكم يأجس علو امبر كنتيني قليعتهم زدونجي زماسلوم نتسفو ايدونجيوني معالت قويتها قناخم سرع وغيناخ تمتيا با سمعت وعوا أنا بلي تحلذي فتر السماي برسني كمتخ ندرنا بأزلو قبرتات كندري إدي مزخلو زفال على خبكونا سليو سمعت بحاوي مخيخو زفال عليلو فتر السمايات برسني زمكلو نثي متعاث معالت عملخ إنا تتصبخمون إنا قالت أفكمون
بقدس نبرتن بفرهات እግዚአብሔርን ከመይ ዝበሉ ክትኮኑ እዩ ዝግባአኩም ንሕና ግና ከምቲ ተስኡ ጽድቂ ዝነብረሉ ሓድሽ ሰማያት ሓድሽ ምድርን ንጽበ ኣለና ስለዚ ኸዓ ኣቱም ፍቑራተይ ነዚ እናተጸቢቑምሲ ብዘይ ነውርን ብዘይ መንቅብን ብሰላም ኣብ ቅድሚኡ ክትርከቡ ተጋደሉ ተዲም ኣቱም ፍቑራተይ ነዚ ቅድም እናፈለጥኩምሲ ብስሕተት እቶም ስዲ ዝኸዱ ዘለዉ ተስሒብኩም ካብ ጽንዓት ከይትወድኩ ተሓለዉ ብጸጋን ብፍልጠት ጐይታናን መድሓኒናን ኢየሱስ ክርስቶስ ደኣ ዕበይ ንዑን ሕጅን ንመዓልቲ ዘለኣለምን ክብሪ ይኹሎ ኣሜን